ኣብዛ እዋን እዚኣ ነብሰ ተኣማንነት ዘይብሉ ወላዲ ክኸውን ኣይክእልን እዩ፣ ሓላፊ ክኸውን ኣይክእልን እዩ፣ ሰራሕተኛ ንምንም ኣይከውንን እዩ። ኮንፊደንስ ብጣዕሚ ወሳኒት እዩ። ዋላ ከልቢ ከማን እኮ ኮንፊደንስ ናትካ ርኢ እዩ፣ ወይ ነኽሰካ ወይ ድማ ውሕ እንዳበለ ጥራይ ጠጠው ኢሉ ተርፍ። እሞ ከመይ ኮንፊደንስ ይህልወካ? ኣብ ዓዲ ዕውራትሲ በዓል ሓደ ዓይኑ ይነግስ ዝበሃል ምስላስ ተቐይሩ እዩ ዝብሎ። ምኽንያቱ ኩሉ ሰብ ፈጢጡ ኢልካ፣ ኩሉ ሰብ ፈጣጥ ኮይኑ ስለ ዝኾነ፣ ኣብ ዓዲ ዕውራት በዓል ሓደ ዓይኑ ይነግስ ዘይኮነስ፣ ኣብ ዓዲ ፈጣጣት በዓል ሓደ ዓይኑ ጊላ ይኸውን እዩ ዝብሎ። በንጻሩ በቃ ኩሉ ሰብ ፈጢጡ እዩ እሞ ሓንቲ ዓይኒ ሎምስ ኣይሰርሕን እያ እዩ ዝብል። ስለዚ ንፍጠጥ ጋይስ፣ ኩሉ ሰብ ፈጢጡ እዩ። በቃ በይንና ከይንተርፍ ዓለም ትፈጥጥ እያ ዘላ። በጃኹም ንፍጠጥ። በቃ ኣብ ቀጻሊ 5 ዓመት፣ 10 ዓመት፣ 100 ዓመት በቲ ሽዑ ግዜ በሃም፣ ኣብዲ፣ ዘየስተውዕል፣ ዘየገናዝብ ሰብ ኮንካ ክትርከብሲ ውርደት ይብለኩም ኣለኹ። ኣብ ዓለም ልዕሊ 8 ቢልዮን ሰብ ኣሎ። ግናኸ ልክዕ ከማኻ ዝበለ ዓሸራ ዘለዎ ሰብሲ ወላ ሓደ እኳ የለን። ንስኻ ማለት ናይ ባዕልኻ ስፔሻል ኤዲሽን ወይ ድማ ፍሉይ ብራንድ ኢኻ ማለት እዩ። ርእሰ ተኣማንነትና ካብዚ እዩ ዝጅምር። እቲ ኣባኻ ዘሎ ፍሉይነትን ሓይልን ምልላይ። ስለምንታይ ኢኻ ወትሩ ነቲ ዘይብልካ ነገር እናረኣኻ ትጉሂ? ኣብ ክንድኡ ነቲ ዘለካ እወንታዊ ነገራት ዘርዝሮም። ምናልባት ጽቡቕ ናይ ምስማዕ ክእለት ይህልወካ ኸውን፣ ንፉዕ ተሓጋጋዚ ትኸውን፣ ወይ እውን ዝኾነ ንእሽቶ ትዕድልቲ ይህልወካ እሞ፣ እዚ ኩሉ ናትካ ሱፐር ፓወርካ እዩ። ነብስኻ ምስ ካልኦት ብምውድዳር ደው ኣቢልካ ነቲ ኣባኻ ዘሎ ወርቂ ምኹዓት ጀምር። ከማኻ ኣብዛ ዓለም ቅድሜኻ ኣይነበረን፣ ብድሕሪ ሕጂ እውን ዝመጽእ የለን፣ ንስኻ ንበይንኻ ኢኻ። ስለዚ እምበኣር ንስኻ ኣብዛ ዓለም ፍሉይ ሕብሪ ዘለካ ሰብ ኢኻ። ሓደ ግዜ ሓንቲ እንቅርዖብ ክንዲ እቲ ሓርማዝ ክትገዝፍ ደለየት እሞ፣ "ስለምንታይ ኣነ ከም ሓርማዝ ዘይከውን?" ኢላ ተነፍሐት። ተነፊሓ ተነፊሓ ዓቕማ ዘይፈቕዶ ንፋስ ናብ ውሽጣ የእተወት እሞ፣ ኣብ መወዳእታ ክትጻወሮ ስለ ዘይከኣለት ተፈንጅራ ሞተት ይበሃል። ርእሰ ተኣማንነት ማለት ዓቕምኻ ዘይፈቕዶ ነገር ክትከውን ምፍታን ማለት ኣይኮነን። እቲ ምስጢር ክትበጽሖም እትኽእል ንኣሽቱ ሸቶታት ምሕንጻጽ እዩ። ዓቢ ራእይ ይሃልኻ፣ ግናኸ ሎሚ ክትገብሮ እትኽእል ነገር ጀምሮ። ዕላማኻ ምስ ዓቕምኻ ዝተመጣጠነ ይኹን። በብንእሽቶ በብንእሽቶ ስጉምቲ ክትዕወት እንከለኻ፣ እቲ ናይ ውሽጥኻ ርእሰ ተኣማንነት ንዓኻ ከይተረድኣካ ከም ዓቢ እምባ እናገዘፈ ክኸይድ እዩ። ቴሌፎንና ሓድሽ ኣፕዴት ክመጽእ እንከሎ ስለምንታይ ኢና ንጽዕኖ? ምኽንያቱ ዝሓሸን ዝበለጸትን ኮይና ንኽትሰርሕ ስለ ንደልያ እዩ። ኣእምሮኻ እምበኣር ልክዕ ከምኡ እዩ። ርእሰ ተኣማንነት ካብ ክእለት እዩ ዝምንጩ። ሓድሽ ሞያ ተምሃር፣ ወይ እውን ነቲ ዘለካ ክሕግዘካ ዝኽእል ተወሳኺ ክእለት ወስኽ። ሞያ እንተዘይነይርካ ኸኣ ሎሚ ሓድሽ ነገር ክትመሃር ጀምር። ሓደ ነገር ክትክእል እንከለኻ ነቲ "ኦይ ኣነስ ኣይክእሎን እየ፣ እዝስ ልዕሊ ዓቕመይ እዩ" ዝብል ፍርሕኻ ባዕሉ እዩ ዝጠፍእ። ሰብ ክእለት ክህልዎ እንከሎ ኣብ ዝኾነ ቦታ ደው ክብል እንከሎ ኣይርዕድን እዩ፣ ኣይጃጁን እዩ። ምኽንያቱ ኣብ ኢዱ ዝጥቀመሉ መሳርሒ ከም ዘለዎ ስለ ዝፈልጥ። ስለዚ እምበኣር ንሕና እውን ሓንጎልና ኣፕዴት ምግባር ኣይነቋርጽ። መኪናኻ ክትዝውር እንተደሊኻ በንዚን ክትመልኣን ክትከናኸናን ኣለካ። ነብስና እውን ከምኡ እያ፣ ክንከናኸና ኣለና። ጽቡቕ ምብላዕ፣ እኹል ዕረፍቲ ምርካብ፣ ከምኡ እውን ኣካላዊ ምንቅስቓስ ንርእሰ ተኣማንነትና ሓይሊ ይኾኖ እዩ። ምስኡ ኸኣ ነቲ ዘፍርሃና ነገር ንግጠሞ ደኣ። "እዋእ፣ እንተኸሰርኩኸ? ዕድለኛ እሞ ዘይኮንኩ? ኣነ እሞ ዘይኮነለይ?" ኣይንበል። ዕድልና ባዕልና ኢና ንፈጥራ። ሰብ በቲ ዝወደቖ እዩ ዝመሃር። ውድቀት ማለት ጌም ኦቨር ማለት ዘይኮነስ፣ ሓደ ካልእ መንገዲ፣ ትራይ ኤገይን ማለት እዩ። ዝወደቐ ሰብ እዩ ከመይ ጌርካ ከም ዝትሳእ ዝፈልጥ። ካብ ዘይምፍታን ደኣ እምበር ካብ ምውዳቕስ ኣይትፍራሕ። እንተዘይፈቲንካ ዝመጽእ ለውጢ የለን። ተወዲቕካ ግን ምትሳእ ኣሎ፣ ምዕባይን ምዕዋትን እውን ስለ ዘሎ። ምስ ሎው ባተሪ ሰባት ክትውዕል እንከለኻ ናትካ ሲግናል እውን ይጠፍእ እዩ። ምስ ግዜ ንስኻ እውን ኤነርጂኻ እናተጸንቀቐ እናተጸንቀቐ ከምኦም ሎው ባተሪ ኮንካ ክትተርፍ ኢኻ። ምስቶም ከዕብዩኻ ዝኽእሉ፣ ሓሳብካ ዝድግፉ፣ ንቕድሚት ክትስጉም ዝተባብዑኻ ሰባት ተዓራረኽ። ከባቢኻ ጽቡቕ እንድሕር ደኣ ኮይኑ፣ ኣተሓሳስባኻ እውን ብመጠኑ ጽቡቕ እዩ ዝኸውን። ምስኡ ድማ ኣዘራርባኻ ተላመድ። ክእለት ዘረባ። ሰባት ክትጥምት እንከለኻ፣ ክትዛረብ እንከለኻ ብትብዓትን ብንጹርን ተዛረብ። ኣዘራርባኻ ርእሰ ተኣማንነት እንተሃልይዎ፣ ብውሽጥኻ እውን ከምኡ ኮይኑ ክስምዓካ ክጅምር እዩ። ብልምምድ ዘይመጽእ ነገር የለን። ካብ መስትያት እውን ክትጅምሮ ትኽእል ኢኻ። ሽዑ ቀስ ብቐስ ምስ ሰባት ከተዕልል እንከለኻ ኣተዓልላኻ ትቕይሮ፣ ቃላትካ ብጥንቃቐን ብትብዓትን ከተውጽኦም ክትጅምር ኢኻ። ኣብ ዘይንፈልጦ መንገዲ ክንከይድ እንከለና፣ ሳላ ምዕቡል ግዜ GPS ኢና ንጥቀም። ምኽንያቱ መንገዲ ኣጋጊና ሸንኮለል ክንብል ክንውዕል ስለ ዘይንደሊ። እሙናት ሰባት ዝህቡኻ ርእይቶ ድማ ልክዕ ከም GPS እዩ። ኩሉ ነገር ባዕለይ ይፈልጦ እየ፣ እዚ ደኣ ፈልጦ እንድየ ኣይትበል። የግዳስ ካብቶም ዝቐርቡኻ ብሓቂ ክትዓቢ ዝደልዩኻን ሰባት ርእይቶ ሕተት። እቲ ዝህቡኻ ርእይቶ ትጥቀመሉ፣ ንነብስኻ ንምእራም ድማ ከም መምሃሪ ውሰዶ። ኣብ መወዳእታ፣ ርእሰ ተኣማንነት ማለት ንስኻ ልዕሊ እቲ ዝስምዓካ ዘሎ ፍርሒ ምዃንካ ምርዳእ እዩ። ሎሚ ደው በል እሞ ንነብስኻ ኣነ እኽእሎ እየ በላ። ካብ ጌጋኻ ተምሃር፣ ንነብስኻ ፍቅር፣ ብትብዓት ድማ ሰጉም። ርእሰ ተኣማንነት ጥራይ እኹል ከም ዘይኮነ መቸም ርዱእ እዩ። ማለትሲ፣ ነብስኻ እንድሕር ዘይሓሊኻ፣ ጥዕናኻ እንድሕር ዘይተኸታቲልካ፣ ኣብ መወዳእታ ኩሉ ነገር ከንቱ እዩ ዝኸውን። እምበኣርከስ፣ ናይ ብሓቂ ንስድራኻ ጅግና ክትኮነሎም ትደሊ እንድሕር ደኣ ኾንካ፣ እዛ ኣብዛ ላዕሊ ዘላ ቪድዮ ተኸታተላ እሞ ክትሕግዘካ እያ። የቐንየለይ።